ኩሉ ሰባት ሃምዚ ሃምዚ ኢሎም ክሰብኹም ሞከርኩም፣ እንታይ ትብሎም ኔርኩም? ምቁንጻርኻ። እስኪ ሎማዓንቲ ያው ሓደ ሓደ ሰባት ከቀይም እየ፣ መጀመርያ ይቅርታ ክብል እሞ፣ ግን ግዴታ እዚ ነገር እዚ ክውጋዕ ስለ ዘለዎ እየ ሎማዓንቲ እዚኣ ሒዘልኩም መፅየና። ኣብዚ ኣብ ኣዲስ ኣበባ ዝተለመደ ነገር እዩ። ኦልሬዲ ቅድሚ ሕዚ እውን ሰሚዕናዮ፣ በቃ ርኢናዮ፣ ስልችው ኢልና ዝሓደግናዮ ነገር እዩ። ግን ናብ ዓድና ኣብ ቀረባ ግዜ ይመስለኒ፣ ኣይ ቲንክ፣ ብተፈላለዩ ሶሻል ሚድያታት፣ ብዓርክኹም ይኹን ብዝተፈላለዩ ነገራት ዝስራሕ ክውጋዕ ሰሚዕኩሞ ትኾኑ ኢኹም። ኔትወርክ ማርኬቲንግ ዝበሃል ነገር ብዛዕባ እዚ ከውግዐኩም መፅየ። ኣብዚ ኣብ ኣዲስ ኣበባ ህንደይ ህንደይ ሰብ ተጭበርቢሩ፣ ህንደይ መንእሰያት ገንዘቦም ስኢኖም። ኔትወርክ ማርኬቲንግ ልመን እዩ ዝጠቅም ኢልና ትርኢ ዘለና፣ ንመጀመርያ መስረቱ ወይ ድማ ትምስርቱ ከለዉ ኣብ ትሕቲኦም መጀመርያ ካብ ዝጀመሩ ሰባት እዮም። በመጀመርያ ደረጃ ፕሮዳክት ለይብሉ፣ ዝሽየጥ ነገር ለይብሉ፣ ምንም ትገዝእዎ ነገር እዩ። ሕዚ ኣብዚ እንታይ እዮም ዝብልኹም? ፕሮዳክት እንታይ ሰርቪስ እዩ፣ ናይ ስልጠና ሰርቪሳት ምናምናት ከቕርቡልኩም ክኽእሉ እዮም። ካብኡ ካልእ ደግሞ ከጭበርብሩልኩም ዝኽእሉ ወይ ደግሞ ክሽውዱኩም ዝኽእሉ መንገዲ እንታይ እዩ መስለኩም? ይድውሉልኩም እሞ ማስታወቂያ ስራሕ ደሊናካ ኢሎም እዮም ዝድውሉልኩም። ከይድኹም ኣብ ኦፊሶም ግን ቆፀሮ ሒዝኩም ከይድኹም፣ ንስኹም ማስታወቂያ ስራሕ ንምስራሕ ወይ ድማ ናብ ፕሮሞሽን ስራሕ ንምስራሕ ከይድኹም፣ ንሶም እንታይ እዮም ዝሰርሑ? መፂኦም ሓደ ሓላፊ የምፅኡልካ ወይ ዝኾነ ሞቲቬሽናል ስፒከር ነገር የምፅኡልኩም እሞ ኮፍ የብልኩም፣ ይሰብኽኩም። ንድሓር በቃ ድንዝ ኢልኩም ትምለሱ። ዝኸድኩሞ ዓላማ ልኻልእ፣ እሶም ዝብልኹም ካልእ። ሓደ ሓደ ሰው ኣሚኑ ዝገበርዎ ነገራት ኣሚኑ ማለት ክኣምን ዝገብርዎ ነገራት ደግሞ የቕርብሉ። ንኣብነት ዝኾነ ዝሓለፈሎም፣ ብዚ ኔትወርክ ማርኬቲንግ ዝሓለፈሎም ሰባት መኪና ገዚኦም፣ ገዛ ገዚኦም ምናምን ኢሎም ወይ ብቲቪ ዝኾነ ነገር የርእኹም፣ ምስልታት ምናምን የርእኹም። ተዘይኮነ ደግሞ ዝኾነ ሰብ መኪና ለለዎ፣ ገዛ ለለዎ ሰብ ኣምፂኦም ኣነ ሃምዚ ኢለ ሃምዚ ኢለ ሓሊፉለይ፣ ሃምዚ ኢለ ሓሊፉለይ ኢሎም የቕርቡልኩም። ሽዑ እንታይ ይመፅእ? ምእማን ትጅምሩ ማለት እዩ። ብጣዕሚ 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 ዘሕዝነኩም ነገር ግን ህንደይ መንእሰይ ህንደይ ካብ ወለዱ ተለቂሑ፣ ካብ ወለዱ ዝተፈላለዩ ነገራት ኢሉ ተቐበሎ ገንዘብ ባዕሉ ኣብኡ ዕልም ተቐዲዎ ተሎ እዩ። እና ኣነ እዚ ብጣዕሚ ተሓሳስብኒ ይመፅእ። ማለት ይቅርታ ዝበልኩኩም እውን ብኡ እዩ። ብዙሓት ተጠቐሙ ሰባት ኣለዉ። ስለዚ ለይተጠቐሙ ኣይጠቅም ኢለ ኣልኩ ይኾነ፣ ግን ልጥቀም መን እዩ? ላዕለይ ለሎ ሰብ እዩ። ኣብ ታሕቲ ለሎ ወይ ደሞ ታሕቲ፣ ኔትወርክ ማርኬቲንግ ፒራሚዱ ታሕቲ ትኸተሎ፣ ሃመይ ድዩ ፒራሚድ? ከምዚ ስሉስ ኩርናዕ ወደ ስሉስ ኩርናዕ ዓይነት። ስለዚ ታሕቲ ኣብ ቶፕ ለሎ ሰብ ተጠቃሚ እዩ። ኣብ ታሕቲ ለሎ ወይ ደሞ ላበለ ላወረደ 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 ትኸተሉ ታሕቲ ለሎ ሰባት ብጣዕሚ ተጎድእቲ ሰባት። ገንዘቦም ይኸፍሉ ግን ለግንይዎ ነገር የለን። ካብኡ እንታይ ይፍጠር? ካልእ ደሞ እንታይ ይፍጠር መስለኩም? ዓርክኹም ይኣቲ እሞ እቲ ለለዎ ገንዘብ ንከምልስ ወይ ደሞ 800፣ ኦልሞስት 800 ምናምን ኢኹም ተግንዩ ትኽእሉ ሓደ ስልጠት ተለኹም። እሱ እውን ተኾይኑ እዩ። ንዓ ንምግናይ ኢልኩም ዓርክኹም ኣቸጊርኩም ወይ ድማ ዓርክኹም ህንደይ ሰብኹም ትትዎ ሰባት ግን ሕደጉ፣ ዕረፉ። ስለዚ ከምዚ ዓይነት ኣዕርኽቲ ተሃልዮምኩም ኣብ ኔትወርክ ማርኬቲንግ ተኣቲኹም ልመጣመጡ ወይ ድማ ልችኩሉ ሰባት ሃምዚ ሃምዚ ኢሎም ክሰብኹም ሞከርኩም እንታይ ትብሎም ኔርኩም? ምቑንጫርኻ፣ ምቑንጫርኻ ኣይምልከተኒ። ባዕልኻ ኣቲኻዮ ኢኻ ኣብኣ ወድኣ ማለት እዩ። ኣብ ዓድና እዚ ክመጽእ የብሉን፣ እሱ ክሰርሕ የብሉን። ብኢንተርናሽናል እንትን ሕጊ እውን ተኸልኪሉ እዩ ሕዚ። ግን መልክዖም ላፈላለዩ ብተፈላለዩ መልክዕታት ፐርሰናል ዲቨሎፕመንት ልህቡ ላመሰሉ ብዙሕ ሰብ ይሽወዱ ኣለዉ። ስለዚ ኣንዊሐዮ መስለኒ፣ ካብዚ ንላዕሊ ክብለኩም ኣይደሊ። ኔትወርክ ማርኬቲንግ ልበሃል ነገር ካብ ርእስኹም ኣውፅዎ። ኣቋራጭ ሃብቲ ልበሃል ነገር የለን። ለፊዕኹም ምምፃእ ይሕሸኩም። ለፊዕኹም ስራሕኩም ሰሪሕኩም ይሕሸኩም። ካብ ኔትወርክ ማርኬቲንግ ምናምን ተኣትዩ ወይ ድማ ኔትወርክ ማርኬቲንግ ትኸፍሉ 10,000 ኣከባቢ ተኾይኑ እዩ። ኔትወርክ ማርኬቲንግ ትኸፍሉ 10,000 ቅርሺ ክኾን ይኽእል። እዚ 10,000 ቅርሺ ከፊልኩም ሓፂር ኮርስ ወሲድኩም ኣብ ሓፂር ግዜ ህይወትኩም ትቀይሩሉ መንገዲ ፍጠሩ። ስለዚ ኔትወርክ ማርኬቲንግ ልበሃል ወይ ድማ ብኣቋራጭ መንገዲ ገንዘብ ንምግናይ ትኸድዎ መንገዲ ኣቋርፁ። ከምዚ ኢሎም ዝመፁኹም ሰባት ድማ ምቁንጫርኩም ማለት እዩ። ቻው ቻው።